سلام كم يتعكم كبرات عزب تعرضوا زينا سبورت ونو زينا زهر بالكم ميكال حرقون مشتاود درات كفلتات منستر مكلخال نايك قداماي غرنا يفرق فصامه صوتوا سلاسيلو ابتا ميدا كامبوچي چورس تخيده صوتا فلماتا قديما نبز وددر محلاف አረጋጊጻ ዝነበረት ሲምቦል ምስታን ሳቡራት ሪፋዝ ሓለፈት ዓራቂያ ገጢማ ዘንጋንታታት ኣብ ሓደ ሕደን ዝተፈራርሓ ክመስላ ዝሑል ጾታ ይናን ጸዋሪቀን ሕልፍ ኢለን ፈተነታት ኳይ ገብራን ተነብራን ሸቶ ዝኾና ኳዓሳሱ ግና ይቀንዕንን ናይ ዕረፍት ድማ بناي بادو وصيتين تفلالين دعي عرفتي بخمزي ابز قصلل تصاوتين بول تدروس قدام نغانتو مرحنا تحزم شوتو كمزغب كيلو بدعرزي شوتو تصاوت عرق معرت غورن شوتو نمركاب كواتا تبرابرو زتمزغب شوتو غناي نبرن صوتها بعوتين بولاوያን ሓደ ባዶ ተዛዚሙ ዝሰዓበ ጾታ ፍቅር ስፖርት بعبها قونታ ተጸበይዎ ግጥም ሓሊበትን ዒታር ነይሩ ዝግጥም ኣይከምትን ቅድሜን ተጻውታ ጋንታታት ረስዝ ነብሮ ነይሩ ደገፍቲ ክልቲን ጋንታታቱን ንጾታ ከማምغዋብ ርእሱ መኻሎም በሓያል መልክዑ ይቀጽሉ ዘን ጋንታታት አቀዲመን ተራኺበን ምስ መንባረን ኣብ ሓደ ሕደን ዝፋለጣ ኮይነን ዒታሮ ኣብ ዝሓለፈ ዝዕርፈቶም ወሰንቲ ተጻውታ ብዛግጥም ኣኽቲታቶም ያጃም በክልቲን ጋንታታት ጸኒሕን ኣብ ልዳት ዝተጸግዓሉ መስመር ምክፋላ ደልዲላ ዝቐርበት ዒታሮ ክደፍ ተራያም ድዕሪ ዕረፍቲ ጾታ ከይዝሓለ ይቀጽሉ ናከፋፈለ ዘጥቅዕ ተጻውታይ ዒታሮ ሚካኤል ሃብተ ትንሹ ኣከታቲሉ ክልተ ሸቶታ ንጋንቱ ኣመዝጊብላ ብዛግጥም ድማ ተጻውታይ ሓሊበት ተስፋ አለም እልገ በክልተ ቢጫ ካርድ ካብ ሜዳ ተባሪሩ حليبت بيقولوا تتصاوتاب زقصلتلو አከፋፋሊ ዒታሮ አቤል ዑቅባ ኪሎ ንሓላው ልዳት حليبت መዝሚዙ ካብ ማከል ሜዳ ዝغلع ኩዕሶ ኣብ ሰኪዕት ተቐሚጣም ብድዕል ዝተመዝገበ ሸቶ ዘይ መንባሩ ትግጥም ባዓውት ዒታሮ 3 ብ1 ተዛዚሙ ካላይ ግሪ ፍርቂ ፍጻመ ዝመጽእ ሐሙስ ዘን ክለባ ደጊመን ክራኸባን ቅነ ስፖርት ዝማከል በውዕ ስፖርታዊ መንፈስ ናይ ቀዳማይ ዙርያ ውድድራቱ ዛዚሙ እቲ ኣብ ሰለስተ ሜዳታት ዝካየድ ዘሎ ውድድራት ኣብ ዝሓለፈ ሰሙን ዘካየዱ ግጥማት ከም ስዕ ውጽኢት ተመዝጊብሎም ኩዕሶ እግሪ ኣብ ጾሮና ካብ ዝተኻየደ ግጥማት ጋንታ ኦማን ንመዘና ደሚሕና ክልተ ባዶ ብናይ ደቂ ኣንስትዮ ክስዕራን ከላ ብደቂ ተባዕትዮ ኣብ ዝገብሮ ግጥም ግን ብናይ ሓባር ዓወት ባዶ ተፈላለየን ጋንታታት ኦማልን ኣልጌንን ኣብ ክልቲኡ ጾታ ብናይ ማዕረ ውጽኢት ባዶ ተፈላለየን ጋንታ መርሃዊ ምስ ደሚሕና ባዶ ብናይ ደቂ ኣንስትዮ ብናይ ደቂ ተባዕትዮ ድማ ሓደ ብሓደ ተፈላለያም ኣብ መደራብ ዝተኻየደ ውድድራት ደቂ ኣንስትዮ ጋንታ ኪሎማን ሂላል 3 ብሓደ ኣብ ናይ ደቂ ተባዕትዮ ድማ ባዶ ተዛዚሙ ኣብ ናይ ደቂ ኣንስትዮ ኣዳል ንሂምቦል 2 ብሓደ ኣብ ናይ ደቂ ተባዕትዮ ሂምቦል ንመዘና ኣዳል 1 ብባዶ ሲዕራቶም በዝኻ ጋንታ ሂላል ሂምቦል ኪሎማ ብደቂ ተባዕትዮ መራሕቲ ናይ ውድድር ክኾናን ከለዋ ብደቂ ኣንስትዮ ደንደን ኪሎማ ሂላል ካብ ቀዳማይ ክሳብ ሳልሳይ ደረጃ ሒዘን ኣለዋ ኣብ ክሮፈላስስ ተገብረ ውድድር ብደቂ ኣንስትዮ ብሪጎን ምስ መድሕን ባዶ ብናይ ደቂ ተባዕትዮ ድማ መድሕን ብሪጎን ሓደ ባዶ ተዓዊታትላም ብሪጎን ንጽንዓት 4-2 ውን ረቲዓቶም መረብን መድሕን 3 ባዶ ብናይ ደቂ ኣንስትዮ ክስዕራን ከላ ብናይ ደቂ ተባዕትዮ ኻ መድሕን 1 ባዶ ተዓዊቶም ኣብዛ ጾታ ገዲም ሓላው ልዳት ጋንታ መድሕን ሰሎሞን ተስፋ ሚካኤል ዘራይ ብቕዓት ኣዝዩ ዝናር መንባሩ ብልሶ ጻውታይ ናይ ትዕለት ኮይኑ በዚ መሰረት ብደቂ ተባዕትዮ ጋንታታት ዑበል ብሪጎን መድሕን ቀዳሞ 3 ኮይነን ክመርሓን ከለዋ ኣብ ናይ ደቂ ኣንስትዮ ኻ መረብ ብሪጎን መድሕን ብምዃን ነቲ ውድድር ይቕልሶ ኣለዋ ኣብ ኩዕሶ መርበብ ኣብ መደረ ዝተገብረ ግጥማት ሂላል ንኪሎማ 2 ብሓደ ብናይ ደቂ ኣንስትዮ 3 ብ2 ካብ ናይ ደቂ ተባዕትዮ ተዓዊቶም ኣብዚ ጾታ ብክልቲን ጋንታታት ዝተራየ ብሉፅ ምንቅስቓስ ዝናር መንባሩ ንተዓዘብቲ መሲጡ እዩ ጋንታ ኣዳል ንሂምቦል 2 ብሓደ ብናይ ደቂ ኣንስትዮ ክስዕራን ከላ ኣብ ናይ ደቂ ተባዕትዮ ድማ ኣዳል 3 ብ2 ተዓዊቶም ኣብ ጾሮና ኣብ ዝተኻየደ ግጥማት መርሃዊ ንናፋ 2 ብሓደ ብደቂ ኣንስትዮ ኣብ ናይ ደቂ ተባዕትዮ ኻ ናፋ 3 ብሓደ ተዓዊቶም ኣብ ናይ ደቂ ኣንስትዮ ድማ ኦማል ንደሚሕና 2 ብሓደ ሲዕራቶም ኣብ ናይ ደቂ ተባዕትዮ ደሚሕና ንኦማል 3 ባዶ ተዓዊታትላላም ኦማል ንኣልጌን 2 ባዶ ብናይ ደቂ ኣንስትዮ ብናይ ደቂ ተባዕትዮ ድማ ኣልጌን 3 ብሓደ ተዓዊቶም ደሚሕና ንመርሃዊ 2 ብሓደ ብናይ ደቂ ኣንስትዮ ብናይ ደቂ ተባዕትዮ ድማ 3 ባዶ ብምስዓር ጸብለሊላላም ስፖርታዊ ውድድራት ዝማከል ብዝተፈላለዩ ውድድራት ክቕጽል እዩ ክብራት ዓዘብቲ ዕለታዊ ዜና ስፖርት ኣብዚ ይፍጸም ሰላም